ሰላም ናይ ሰምሃል ተኸታተልቲ ቤተሰብ ከመይ ኢኹም? ኣነ ሰላም እየ ኣምላኽ ይመስገን። ኣብ ዘለኹም ወሰላምኩም ይብዛሕለይ። ሓደሽቲ ዝኾንኩም ሳብስክራይብ ላይክ ሸር ናገርኩም ኣበረታትዑኒ። ነባራት ደሞ ሓሳብኩም ሃናፅሪትኩም ኣይፈለየኒ ናበልኩም። ንመላእ ህዝበ ክርስቲያን ኣመንቲ ኦርቶዶክስ ተዋህዶ ሃይማኖት እንኳዕ ንበዓል ሆሳዕና ብሰላም መብፅሕኩም መብፅሕና። ሰናይ በዓል ይግበረና። ናይ ሰላምን ናይ ፍቅርን ናይ ሓድነትን በዓል ይግበረና እናበልኩ ብጣዕሚ ደስ ዝብል ቦታ ማለት እዩ። ሆሳዕና መዓልቲ ናብዚ ከይደ ማለት እዩ። እዚ ቦታ ብጣዕሚ ደስ ዝብል ናይ ተፈጥራዊ እንታይ ስሙ ክትድነቕ ብጣዕሚ ደስ ዝብለካ ማለት እዩ። ና ብጣዕሚ ደስ ዝብለና ከምዚ ዓይነት ቦታትና ጋቢዘኩም ማለት እዩ። ኣብ ሽዕና ዝበሃል ዘሎ ብከባቢና ኣብ ሽዕና ዝበሃል ኣብ ሽዕና እናሰራሕኩ ይርከብ እዚ ማለት እዩ። እና ብጣዕሚ ደስ በሃሊ እዩ። ተጋወዙለይ። ሳብስክራይብ ዘይገበርኩም ደሞ ሳብስክራይብ ናገበርኩም ኣበረታትዑኒ ክቡራት ኣሕዋተይ። እሺ እምበር ሕፅር ዝበለት ናይ ሆሳዕና ንእሽተን መዝሙር ክዝመር እያ። ሓቢርና ነመስግን። መዝሙር ንምዝማር ብስም ስላሴ ስልጣን ብወላዲት ኣምላኽ መብርሃን ኣማላድነት ብኩሎም መላእክቲ ተራዳእነት ሓቢርና ንዘምር። ሆሳዕና እምርተ እንተ አቡነ ዳዊት ሆሳዕና እምርተ እንተ አቡነ ዳዊት ቡርክት ዘትመጽእ መንግስት ቡርክት ዘትመጽእ መንግስት ቡርክት ዘትመጽእ መንግስት ቡርክት ዘትመጽእ መንግስት። አሜን አሜን። ስለ መዝሙር ናይ መዝሙር በዓል ቤት እግዚአብሔር ዝኸበረ ዝተመስገነ ይኹን። ብድጋሜ ብሩኽ በዓል ሆሳዕና 2017 ይግበረልና። እግዚአብሔር ኣምላኽ ናይ ዓመት ሰባት ይበለና። እኛ ክቡራተይ ተጋወዝለይ። ኣብዚ ዘለኹም ሰላምን ፍቅርን ሓድነትን ይምንየልኩም። ብኻልእ ትሕዝቶ ክሳብ ዝመፅእ ሰናይ ቅንያት ሰናይ ኣብ ትኸድዎ ሰናይ ይጎረልኩም ናበልኩም ይቐኒየለይ።